بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي، بالقرآن. እቲ ራብዓይ ናይ ፊደላት መውፅኢ ቦታ እንታይ እዩ? الشفتان ወይ ድማ ክልተ ሸንፎታት ማለት እዩ። وفيهما مخرجان خاصان لأربعة أحرف። ኣብ ሸንፎታት ክልተ መውፅኢ ቦታታት ኣለዎ። ካብዚ ቦታ ድማ ከዓ ኣርባዕተ ፊደላት ይወፃ። እቲ ቀዳማይ እንታይ ይበሃል? ما بين الشفتين ويخرج منهما حال انطباقهما حرفان هما الباء والميم، والباء أشد وأقوى انطباقا። እምበኣር ካብ መንጎ ክልተ ሸንፎታት፣ ናይ ላዕለዋይ ሸንፎትን ናይ ታሕተዋይ ሸንፎትን ክጣበቓ ከለዋ ክልተ ፊደላት ይወፁ። ንሳቶም ድማ ባእን ሚምን። ስለዚ እንድሕር ርኢና እዚ ኣብ ክንብል ከለና ወይ ድማ ኣም ክንብል ከለና እንታይ ወፅእ ኣሎ? ክጣበቕ ከሎ ማለት ናይ ላዕለዋይን ታሕታይን ክጣበቕ ከሎ ሚም ወባእ፣ እዚአን ባእን ሚምን የብላ ማለት እዩ። እታ ባእ ድማ ከዓ ዝያዳ ምጥባቕ ኣለዋ። ምክንያቱ ኣብ ክትብል ከለኻን ኣም ዝያዳ እታ ባእ ዝያዳ እቲ ናትና እቲ ሸንፎትና ይጠበቕ ማለት እዩ። ويخرج منهما حال انفتاحهما الواو غير المدية وهي الواو المتحركة والواو اللينة። ክልቲአን ሸንፎታት ክኽፈታ ከለዋ ድማ ከዓ ዋው ናይ መስሓቢ ዘይኮነትን ናይ ዋው ኣሊን ትበሃል ድማ ከዓ እዩ። ካብዚ ቦታ እዚ እንታይ ማለት እዩ? ዋው ክንብል ከለና ኣው ዋው ክንብል ከለና እንታይ ንገብሮ? ይኽፈት ከሎ ማለት እዩ። ዋ ከለኻ ክልቲኡ ሸንፈት ዋ ከሎ እዚ ኣልዋው ትወፅእ። ከምኡ ድማ ከዓ ንምሳሌ ኣብ لإيلاف خوف ክንብል ከለና እዛ ዋው እዚኣ እንታይ ትበሃል? المد اللين፣ ያኒ ፍኹስ ዝበለት ናይ መስሓብ ማለት እዩ። ሊን፣ ለይን ዝኾነት ማለት እዩ። እዚ ድማ ከዓ ክፍታሕ ከሎ ይወፃ ማለት እዩ። እታ ካልኣይቲ ድማ باطن الشفة السفلى مع أطراف الثنايا العليا ويخرج منه حرف الفاء። ካብ ከብዲ ታሕተዋይ ሻንፎት፣ ያኒ ካብ ከብዲ ታሕተዋይ ሻንፎት ምስ ጫፍ ላዕለዋይ ቆሎ ስኒ ክጋጠም ከሎ ድማ ፋእ ፊደል ይወፅእ። ምሳሌ እዚ ናይ ታሕተዋይና ኣፍ፣ ኣፍ ምስቲ ላዕለዋይ ክነብል ከለና ኣፍ፣ ኣፍ። እዚ ድማ ከዓ ክጣበቕ ከሎ እቲ ናይ ታሕተዋይ ሻንፎት ምስ ናይ ቆሎ ስንና ክጣበቕ ከሎ ፋእ ሓርፊ ትወፅእ ማለት እዩ። ብሕፅር ዝበለ ሎማዓንቲ እንታይ ወሲድና? እተን ሓሙሽተ ቀንዲ መውፅኢ ዝበሃላ እሳተን እንታይ እየን? ኣልጆፍ፣ እቲ ሃህ ዝበለ ቦታ ኣለና። ካልኣይ ጎረሮ እዩ። ዳሕራይ መልሓስ ኣለና። ዳሕራይ ሸንፎት ኢልና። ኣብ መጨረሽታ ድማ ከዓ እንታይ ኣለና? ኣልኸይሹም፣ ኣብዚ ኣፍንጫና እቲ ሃህ ዝበለ ቦታ ዘለዎ ማለት እዩ። ካብ ጆፍ እንታይ ኢልና? ሰለስተ ወፃ፣ እተን ናይ መስሓቢ። ኣሊፍ ስኩና ኮይና ቅድሚኣ ነስባ፣ ዋው ስኩና ኮይና ቅድሚኣ ሩፍዓ፣ ያእ ድማ ከዓ ስኩና ኮይና ቅድሚኣ ድማ ከስራ ክመፅእ ከሎ እዚኣተን ኢልና ማለት እዩ። ካብኡ እንታይ ኢልና? ናይ ኣልሓልቂ ኢልና። ካብ ሓልቂ ድማ ከዓ ሰለስተ ዝወፃ ኣለዋ። ካብቲ ዝረሓቐ ጎረሮ ኢልና፣ ካብዚ ቦታ እዚ ድማ ከዓ ኣሊፍን ሃምዛን ይወፃን። ካብ ማእከላይ ጎረሮ ድማ ከዓ ካብዚ ቦታ እዚ ድማ ከዓ ዓይንን ሓእን ይወፃ። ዝቐረበ ጎረሮ ድማ ከዓ ካብዚ ቦታ እዚ ድማ ከዓ ኣልገይኑ ወልኻኡ ይወፃ ኢልና። ኣብ መጨረሽታ ድማ ናይ ሻንፎት ገሊፅና ማለት እዩ። ክጣበቕ ከሎ ባእን ሚምን፣ ክኽፈት ከሎ ድማ ከዓ ዋው ናይ ወው ኣሊን ኢልና። ዳሕራይ ድማ ከዓ መጨረሽታ ኢልና ፋእ ናይ ታሕተዋይ ከብዲ ናይ ሸንፎትና ምስ ናይ ቆሎ ስንና ክጋጠም ከሎ ድማ ከዓ እንታይ የጋጥመና? ፋእ ሓርፊ ይጋጠም ማለት እዩ። ስለዚ ዝተምሃርናዮ ሎማዓንቲ ኣብ ተግባር ከነውዕሎ ከለና أف، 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 أو، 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 أم، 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 أب، أب، أب. بالقرآن نور قلبي، بالقرآن واغفر ذنبي واستر عيبي يا رحمن، بالقرآن نور قلبي.